ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምፂ ፖሊስ ኤርትራ ሎሚ እውን ከም ወትሩ ሓበርትን መሃርትን መደባት ሒዝና ቀሪብና ኣለና። ኣብዚ ናይ ፍርቂ ሰዓት መደባት ኣብ ምውሃድ ምሳኹም ሓቢረ ዝጸንሕ ድዋም ኪዳነ። ፈለማ ብዜና ፖሊስ ክንጅምር። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ዜና ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ኣብ ዓዲ ሓሬን ንኡስ ዞባ ደቀምሓረ እሙና ገብረስላሴ ሮምሃን ዝተባህላ ወላዲታ ከም ዝቐተለት ዝተገልጸት ጥርጥርቲ ሰናይት ዑባ ሚካኤል ኣብ ትሕቲ ቀይዲ ከም ዝኣተወት ሓላፊ ምርመራ ገበን ፖሊስ ደቀምሓረ መሓሪ ተስፋ ሚካኤል ንድምፂ ፖሊስ ሓቢሩ። እቲ ሓላፊ ነቲ 9 የካቲት 2024 ሰዓት 7 ድሕሪ ቀትሪ ዘጋጠመ ፍጻመ ኣመልኪቱ ኣብ ዝሃቦ መብርሂ፣ ኣማውተአን ጎነጻዊ ዝመስል ጓል 89 ኣደ ኣብ ገዝአን ሞይተን ኣለዋ ዝብል ሓበሬታ ህዝቢ ተቐቢሎም ብቕጽበት ኣብ ቦታ ፍጻመ ገበን ኣብ ዝበጽሕሉ እዋን፣ መዋቲት ርእሰን ኣብ ስፓሌራ ናይ ዓራት ተቐርቂሩ፣ ክሳደን ብልሒ ብዘለዎ ናውቲ ተሃሪሙ፣ ኣብ ምድሪ ቤት ድማ ደም ዝተጸየቐ ኣሰር ጫማ ከም ዝጸንሖምን ኣረዲኡ። ንሱ ወሲኹ፣ ገበናዊ ተሓታትነት ንምንጻር ዝሕግዙ መርትዖታት ንምርካብ ኣብ ዘካየዶ ዕቱብ ምርመራ፣ ካብ ቦታ ፍጻመ ገበን 10 ሜትሮ ኣብ ዝርሕቀቱ ዓይኒ ምድሪ ካራን ለዓቱን ተፈላልዩ ወዲቑ ከም ዝረኸብዎ ጠቒሱ፣ ከም ቀዳሞት ጥርጥራት ኣብርሀትን ሰናይትን ዝተባህላ ደቀን ኣብ ትሕቲ ቀይዲ ኣእትዮም መርመርኦም ከም ዝቐጸሉ ሓቢሩ። ንውጽኢት መርመራ ምርኩስ ብምግባር፣ ሓላፊ መርመራ ገበን መሓሪ ተስፋ ሚካኤል ከም ዝገለጾ፣ ነቲ ገበናዊ ተግባር ባዕላ ከም ዝፈጸመቶ ጥርጥርቲ ሰናይት ዑባ ሚካኤል ከም ዝተኣመነትን፣ ደርኺት ገበናዊ ተግባራታ ክትገልጽ ከላ ድማ፣ ኣደይ ካብ ትሓምም 5 ዓመት ኣቑጺራ፣ ኣመና ካብ ትውጻዕ ከኣ ሓደ ወርሒ ገይራ፣ ምእላያ ሰልችኒ፣ ኣብ መወዳእታ ድማ ሓሪቐ ኣራንሺ ብዝቖረጽኩሉ ካራ ትንፋሳ ኣሕሊፈያ፣ ብሓደጋ ከም ዝሞተት ንምምሳል ከኣ ርእሳ ኣብ ስፓሌራ ቀርቂረ ገዲፈያ ብምባል ብገበናዊ ተግባራታ ከም ዝተኣመነት ኣነጺሩ። ኣብ መወዳእታ ሓላፊ መርመራ ገበን መሓሪ ተግባራት ጥርጥርቲ ንክብርታት ስድራ ቤት ኤርትራ ዘይውክልን ኣነዋርን ምዃኑ ብምጥቃስ፣ ህዝቢ ካብን ናብን እናተወራረሰ ዝመጽእ ምክብባር ወለድን ውሉዳትን ክዕቅብ ተላብዩ። ተቐማጦ ሰለስተ ዓድታት ምምሕዳር ከባቢ ሲሰማ ንኡስ ዞባ ባረንቱ ዝኾኑ 49 ዜጋታት ብዝፈጸምዎ ገበን ምኽንሻብ ደቂ ኣንስትዮ ኣብ ቀይዲ ከም ዝኣተዉ ካብ መደበር ፖሊስ ባረንቱ ዝተረኽበ ሓበሬታ ኣፍሊጡ። ብዛዕባ እዚ ጉዳይ ኣመልኪቶም ሓላፊ መርመራ ገበን መደበር ፖሊስ ባረንቱ የዕብዮ ተስፋ ሚካኤልን መርማሪ ገበን ተስፋይ ገብረ እግዚኣብሄርን ምስ ልኡኽ ድምፂ ፖሊስ ኣብ ዘካየድዎ ቃለ መሕተት፣ እቶም 32 ጥርጡራት ካብ 1 ክሳብ 8 ዓመት ንዝዕድሚኤን ህጻናት ደቆም ናብ ከንሸብ ተወሲዶም ዘኸንሸቡ ክኾኑ ከለዉ፣ እቶም 17 ከኣ ኣብ ዘይሕጋዊ ምኽንሻብ ተዋፊሮም ብምርካቦም ዝተኸሰሱ ምዃኖም ሓቢሮም። ጥርጡራት ነቲ መንግስቲ ኤርትራ ምኽንሻብ ጓል ኣንስተይቲ ብሕጊ ክልኩል ምዃኑ ኣብ 2017 ዝኣወጆ ሕጊ ብምጥሓስ ነዚ ገበን ምፍጻሞም ተሓተትቲ ከም ዝኾኑ ብምግላጽ፣ ብመሰረት ቤት ጽሕፈት ሚኒስትሪ ጥዕና ንኡስ ዞባ ባረንቱ ዘቕረቦ ጥርዓን ጉዳዮም ተጻርዩ ሕጋዊ ሓሳብ ክወሃበሉ ናብ ኣኽባር ሕጊ ከም ዝሓለፈ ኣረዲኦም። እተን ግዳያት በቲ ኣብ ልዕሊ ኣካላተን ዝወረደ ምቑራጽን ምስፋይን ከቢድ ስቓይ ከም ዘሕለፋን ነባሪ በሰላ ከም ዝሓደገለንን ዝጠቐሰ ሓላፊ መርመራ ገበን የዕብዮ ተስፋ ሚካኤል፣ ኣብዚ ብዙሓት ዓድታትን ከተማታትን ኤርትራ ኣይፋል ንምኽንሻብ ጓል ኣንስተይቲ ብምባል ካብ ዝሃሳይ ልምዲ ዝርሕቃሉ ዘለዋ እዋን፣ እዚ ገበን ምፍጻሙ ዘተሓሳስብ እዩ ኢሉ። ኣብ መወዳእታ ንዘይሕጋዊ ምኽንሻብ ጓል ኣንስተይቲ ንቕሓት ዜጋታት ብምብራኽ ክንከላኸሎ፣ ነቶም ኣብ ተመሳሳሊ ገበናት ዝዋፈሩ ድማ ምስ ፖሊስ ብምትሕብባር ከነቃልዖም ከም ዝግባእ ፖሊስ ዞባ ጋሽ ባርካ ኣተሓሳሲቡ። ኣብ ዞባታት ጋሽ ባርካን ማእከልን ብዘጋጠሙ ሓደጋታት ትራፊክ ሓደ መራሒ መኪና ክመውት ከሎ፣ ኣርባዕተ ተሳፈርቲ ከቢድ ኣካላዊ መጉዳእቲ ከም ዝወረዶም ተገሊጹ። ሓላፊ መርመራ ሓደጋ ትራፊክ ፖሊስ ዞባ ጋሽ ባርካ ኢሳያስ ብርሃነ ንድምፂ ፖሊስ ኣብ ዝሃቦ ሓበሬታ፣ ወዲ 34 ዓመት ተኸሳሲ ጣህር ሓሰን ያሲን፣ ቁጽሪ ሰሌዳ ER 1A 4300፣ ቶዮታ ሃይሉክስ ዝዓይነታ መኪና መሪሑ፣ ካብ ተሰነይ ናብ ከረን ንምጉዓዝ ሰዓት 1 ድሕሪ ቀትሪ ድሕሪ ምብጋሱ፣ ER 3A 7850 ምስ ዝታርጋኣ ማርቸድስ ኣብ ብሉኮታ ከተማ ብምግጫው፣ ኣብታ ማርቸድስ ዝነበሩ ኣርባዕተ ሰባት ብኸቢድ ከም ዝቖሰሉን ንህጹጽ ረድኤት ናብ ሆስፒታላት ግላስ፣ ሓሊበትን ኦሮታን ከም ዝተላእኩን ኣረዲኡ። ጠንቂ ሓደጋ መንገድኻ ዘይምሓዝ ምንባሩ ወሲኹ ዝሓበረ እቲ ሓላፊ መርመራ ሓደጋ ትራፊክ፣ መራሕቲ ተሽከርከርቲ ንሕግታት ትራፊክ ተማእዚዞም ክመርሑ ከም ዘለዎም መኺሩ። እዚ ከምዚ ኢሉ ከሎ፣ 47 ዓመት ዝዕድሚኡ መራሒ መኪና ዓሊ ኢብራሂም ዓሊ፣ ERGA 0495 ስታርጋኣ ዋንነት ሚኒስትሪ ጥዕና ዝኾነት ላንድ ክሩዘር መሪሑ ካብ ዓዲ ጓዕዳድ ናብ ሕምብርቲ ብናህሪ ክጓዓዝ ካብ የማናይ መስመር ናብ ጸጋማይ መስመር ወጺኡ ብምግምጣሉ ህይወቱ ክስእን ከሎ፣ ኣብ ንብረት ድማ ከቢድ ክሳራ ከም ዝሰዓበ መርማሪ ሓደጋ ትራፊክ ዞባ ማእከል ተስፋሂወት ወልደዮሃንስ ንድምጺ ፖሊስ ሓቢሩ። ብናህሪ ምጉዓዝ ካብ ነብሰ ቅትለት ፈሊኻ ዘይረአ ምዃኑ ወሲኹ ዝጠቐሰ እቲ መርማሪ ሓደጋ ትራፊክ፣ ኩሎም መራሕቲ ተሽከርከርቲ ነቲ ዝጓዓዝዎ ርሕቀት ብዓቕልን ትዕግስትን ክበጽሕዎ ከም ዘለዎም መኺሩ። ዝኸበርኩም ሰማዕትና፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ዜና ወጻኢ ይስዕብ። ፖሊስ ኣርጀንቲና ካብ ኢኳዶር ብምህዳም ብሕቡእ ኣብታ ሃገር ተዓቒቦም ከም ዝጸንሑ ንዝገለጾም ስድራ ቤት ተደላዪ ኢኳዶራዊ ገበነኛ ድሕሪ ምቕያድ ናብ ሃገሮም ከም ዝሰጎጎም ኣፍሊጡ። ብመሰረት ሓበሬታ ሰብ መዚ ፖሊስ ኣርጀንቲና፣ እዞም ናብ ሃገሮም ዝተሰጉ ስድራ ቤት፣ በዓልቲ ቤት ናይቲ ኣብ ዝሓለፈ ወርሒ ካብ ቤት ማእሰርቲ ብጎነጽ ሃዲሙ ዝተሰወረ መራሒ ጉጅለ ገበን ጆስ ኣዶልፎ ማስያስ ትርከቦም ኣባላት ስድራ ቤት እቲ ገበነኛ ጉጅለ ከም ዝኾኑ ገሊጾም። ሰነዳት ፖሊስ ኣርጀንቲና ከም ዝገለጽዎ፣ ዛማሬላ ዝስማ በዓልቲ ቤት እቲ ተደላዪ ገበነኛ፣ ሰብኣያ ክልተ ቅነ ቅድሚ ካብ ቤት ማእሰርቲ ምህዳሙ፣ ካብ ዋና ከተማ ቦኖስ ኣይረስ 700 ኪሎ ሜተር ንሸነኽ ሰሜናዊ ምዕራብ ኣብ ትርከብ ከተማ ኮርዶባ መንበሪ ቤት ዓዲጋ ምስ ሰለስተ ደቃ፣ ሰራሕተኛኣን ቤተሰባን ብስቱር ክትነብር ከም ዝጸንሐት ኣረዲኦም። ሚኒስትሪ ውሽጣዊ ጉዳያት ኣርጀንቲና፣ እቶም ሰባት ናብ ሃገሮም ድሕሪ ምምላሶም ኣብ ዘውጽኦ መግለጺ፣ ሃገሩ መሕብኢ ጓሓላሉ ክትኸውን ከም ዘይተፍቅድ ብምግላጽ፣ እቲ ዕሉል ገበነኛ ኣብ ውሽጢ እታ ሃገር ከይህሉ ንምርግጋጽ ዝምልከቶም ኣካላት ዕቱብ መርመራ ኣብ ምክያድ ከም ዝርከቡ ሓቢሩ። ገበነኛ ጆሰ ኣዶልፎ ማስያስ ኣብ ኢኳዶር ካብ ቅድሚ ዝተወሰኑ ዓመታት ኣትሒዙ ፊቶ ብዝብል ቅጽል ስም ኣብ ንግዲ ዕጸ ፋርስ፣ ንግዲ ደቂ ሰብ፣ ገበናት ቅትለትን ሽበራን ናይ ዝነጥፍ ገበናዊ ጉጅለ መራሒ ዝነበረ ኮይኑ፣ ብገበናዊ ተግባራቱ ን38 ዓመታት ክእሰር ድሕሪ ምፍራዱ፣ ንሱ ብዝወደቦም ዕጡቓት ጉጅለ ተሓጊዙ ኣብ ወደባዊት ከተማ ጉዋያኩል ካብ ዝርከብ ቤት ማእሰርቲ ከምልጥ ከም ዝኸኣለ ሰነዳት ፖሊስ ኢኳዶር የነጽሩ። ኣብ ኢንዶነዥያ ከተማ ባሊ ንሓደ 39 ዓመት ዝዕድሚኡ ቱርካዊ በጻሒ ሃገር ብረት ተኲሶም ከም ዘቑሰሉን ገንዘብ ከም ዝሰረቑን ዝተገልጹ ሰለስተ ሜክሲካውያን ሰረቕቲ ካብ ገበናዊ ተሓታትነት ንምምላጥ ተሰዊሮም ድሕሪ ምጽናሕ ብዝተኻየደሎም ምክትታል ኣብ ቀይዲ ክኣትዉ ከም ዝኸኣሉ ፖሊስ እታ ሃገር ሓቢሩ። ጥርጡራት ነቲ ገበናዊ ተግባር ዓጢቖሞ ብዝነበሩ ጠበናጁ ከም ዝፈጸምዎ ወሲኹ ዝገለጸ ፖሊስ እታ ሃገር፣ ግዳይ ኣብ መዘናግዒ ማእከል ደሴት ከተማ ባሊ ከሎ ዒላማ ናይቶም ገበርቲ እከይ ክኸውን ከም ዝኸኣለ ኣረዲኡ። ፖሊስ ብዘካየዶ መርመራ፣ ምስቶም ዝተታሕዙ ሰለስተ ጥርጡራት ኢድ ዝነበሮ መንነቱ ዘይተገልጸ ካልእ ተጠርጣሪ ተሰዊሩ ብምህላዉ፣ ንምትሓዙ ኣብ ዕቱብ ምክትታል ከም ዝርከቡ ኣነጺሩ። ኣብታ ሃገር ኣቐዲሙ እውን ሰለስተ ብረት ዝዓጠቑ ሰባት ኣብ ጥቓ እቲ መስሕብ መዘናግዒ ማእከል ዝርከብ ቪላ ንዝነበሩ በጻሕቲ ሃገር ጠያይት ድሕሪ ምትኳሶም፣ ጸጥታዊ ወጥሪ እቲ ከባቢ ኣብ ኣሰካፊ ደረጃ ወሪዱ ምንባሩ ፖሊስ ከተማ ባሊ ሓቢሩ። ጥርጡራት በቲ ዝፈጸምዎ ጎነጻዊ ስርቂ ኣስታት 5,900 ዶላር ክዘምቱ ከለዉ፣ እቲ ቱርካዊ ግዳይ ብዝተተኮሰሉ ጠያይት ከብዱ፣ ኢዱን ሕቑኡን ብኸቢድ ከም ዝተጎድአን ንኣድላዪ ሕክምና ብህጹጽ ናብ ሆስፒታል ከም ዝተላእከን ፖሊስ እታ ሃገር ኣብሪሁ። ናይ መወዳእታ ዜና ፖሊስ። ሓይልታት ጸጥታ ሞሮኮ ብላዕለዋይ ቤት ፍርዲ መንግስቲ ፈረንሳ ናይ መቐየዲ ትእዛዝ ንዝወጻሉ ወዲ 37 ዓመት ኣልጄርያዊ ኣብ ከተማ ማራኬሽ ክቕይዱ ከም ዝኸኣሉ ኣፍሊጦም። ብመሰረት ፖሊስ ሞሮኮ ዝሃቦ ሓበሬታ፣ እዚ ብኣህጉራዊ ውድብ ፖሊስ ኢንተርፖል ከይተረፈ መቐየዲ ወረቐት ዝወጾ ጥርጡር ብሕጊ ክሕተት ዝተደልየሉ ምኽንያት፣ ኣብ 2018 ኣብ ዘጋጠመ ስርቂ ቅብኣ ከም ዝተዋስአ ክረጋገጽ ብምኽኣሉ እዩ ድሕሪ ምባል፣ እቲ ዝተፈጸመ ገበን ስርቂ ንሰለስተ ክቡራት ቅብኣታት ዒላማ ዝገበረ ከም ዝነበረን ሓንቲ ካብአን ድማ ናይ ሓደ ውሩይ ፈረንሳዊ ቀባኢ ከም ዝነበረትን ገሊጹ። እቲ ሓበሬታ ወሲኹ ከም ዘነጸሮ፣ ጥርጡር ኣብ ቀይዲ ድሕሪ ምእታዉ ብቕጽበት ኣብ መርመራ ከም ዝኣተወን ኣብቲ ናይ ስርቂ መርበብ ድማ ተርኡ እንታይ ከም ዝነበረ ንምንጻር እቲ ጉዳይ ብዕቱብ ተታሒዙ ከም ዘሎን ይፍለጥ። ሃገራት ሞሮኮን ፈረንሳን ኣባላት ኣህጉራዊ ውድብ ፖሊስ ኢንተርፖል ብምዃነን፣ ኣብ ዝተፈላለዩ እዋን ጥርጡራት ንምቕያድ ነንሓድሕደን ከም ዝተሓባበራን ዝጠቕሱ ጸብጻባት፣ ቅድሚ ሕጂ እውን ሓይልታት ጸጥታ ሞሮኮ ዝተፈላለዩ ብኢንተርፖል ዝድለዩ ገበነኛታት ንምቕያድ ክተሓባበሩ ምጽንሖም የረድኡ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰሰናዩ። ክቡራት። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ካብዚ ብምቕጻል ኣብ መደብ ምክልኻል ገበን ዕጸ ፋርስ ኣብ ሕብረተሰብ ብሓፈሻ ኣብ መንእሰያት ድማ ብፍላይ ዘኸተሎ ኣሉታዊ ሳዕቤናት ብዝምልከት ምስ ኣባል ኮሚተ ጸረ ሓይሊ ዝህብ መድሃኒት ዝኾነ ፋርማሲስት ኣስመሮም በራኺ ዝተኻየደ ቃለ መሕተት ካልኣይን ናይ መወዳእታን ክፋል ኤርምያስ ኣስፍሃ ከቕርቦ እዩ። ዝኸበርኩም ሰማዕትና፣ ኣብ ዝሓለፈ ቀዳማይ ክፋል ዘቕረብናዮ መደብ ምክልኻል ገበን፣ ፋርማሲስት ኣስመሮም በራኺ ዝተፈላለዩ ዓይነታት ዕጸ ፋርስ ከም ዘለውን ኩሎም ድማ ሓደገኛታትን ኣዕነውትን ምዃኖም ጠቒሱ፣ ውሉፍ ሓሽሽ ምዃን ኣፍራይነትካ ኣጉዲሉ ዓዲ ውዒል ከም ዝገብር ብሰፊሑ ኣብሪህልና ነይሩ። ኣብዚ ካልኣይ ክፋል መደብና ኸኣ፣ ሓደ ግዙእ ዕጸ ፋርስ ካብቲ ቆሪኑ ዝሓዞ ወልፊ ክገላገል ተኽእሎታት ኣለዎ ዶ? ብቁጠባዊ መዳይ ዘለዎ ሳዕቤናትከ እንታይ ይመስል? ኣብ ሓደ ሃገር ተጠቀምቲ ዕጸ ፋርስ ምስ ዝበዝሑ ዘለዎ ሃስያኸ? ንዝብሉን ካልኦት ምስኦም ዝተኣሳሰሩ ሕቶታትን ክምልሰልና እዩ። ሰናይ ምክትታል። እቲ ሳይንሳዊ መሰረት ንምንታይ እዩ እዚ ሓሹሽ ወይ ኢሊሲት ሳብስታንስ ተባሂሉ ኩልኩል ኮይኑ ዝህደን እንድሕር ኢልና፣ ሓደ ጎናዊ ጥዕናዊ ሳዕቤን ኣሎ፣ ካልኣይቲ ኸዓ ኣወላፊ ብምዃኑ እዩ። ገዛኢ ንወዲ ሰብ ኣዲክሽን ፈጢሩ ይገዝኣካ። እዚ እቲኣ ሚስጥር ናይቲ ዝስዕብ ነገራት ኣዲክሽን ትበሃል እያ። ሕጂ ሓደ ወዲ ሰብ ሓንሳብ ናብቲ ብቁሩብ ናብቲ ናይ ሓሹሽ ምስ ኣተወ፣ እቲ ናይ ወልፊ ምስ ኣተወ፣ ካብኡ ክወፅእ ኣፀጋሚ እዩ። ወፂኡ ፀኒሑ ድምለስ ብዙሕ እዩ፣ ዘይወፅእ ከዓ ብዙሕ እዩ። ሕጂ ነዚ ሸውሃት ናይቲ ወልፊ ንኸትዕግብ ብዝኾነ መንገዲ ክትጥቀም ግድነት ግዙእ ትኸውን ማለት እዩ። ከም ሽመታ ግዙእ ትብል ቃልሲ ኣገዳሲት እያ። ተገዚእካ ኢኻ ድሕሪኡ ማለት እዩ። ንስኻ ኣይኮንካን ትቆፃፀሮ ነቲ ነገራት። ስለዚ ሓንሳብ እቲ ምስ ተገዛእካ በቲ ወልፊ ዘምፃእኻ ገንዘብ ኣምፂእኻ፣ ዘምፃእኻ መንገዲ ወይ ሚንስ ተጠቂምካ ከመይ ጌርካ ነዚ ሓሽሽ ትጥቀም ወይ ትወስድ፣ ናትካ ወልፍኻ ተዕግብ ወይ ተርዊ ማለት እዩ። ሕጂ ብዚ እዩ እቲ ናይ ቁጠባ ምዝመዛ ዝመፅእ። ስለዚ ሓንሳብ ኣብቲ ወልፊ ምስ ኣተውዋ ድሕሪኡ ንስኻ ካብ ምንታይ ኢኻ ሰሪቕካ ገንዘብ ከተምፅእ፣ እንታይ ኢኻ ተጠቂምካ፣ እቲ ሚልዮናት ናብኡ ይፈስስ ማለት እዩ። ስለዚ ናይ ቢልዮናት ንግዲ እዩ ኣብ ዓለም። ኣብ መንጎ ሃገራት ዘሎ ዝምድናታት ይጸልው፣ ኣብ መንጎ ህዝብታት ዘሎ ዝምድናታት ይጸልው። ድራግ ካርቴልስ ዝበሃሉ ዓበይቲ ሚልዮነራት ዝፍጠሩሉ ዓቢ ናይ ንግዲ እዩ። ስለዚ ኣብ ቁጠባ እውን ንሓንቲ ዘይትጠቅም ኮካይን፣ ንሓንቲ ዘይትጠቅም ማሪዋና ንሓደ ግዙእ ብክንደይ ይሽየጠሉ? ዋላ ናይ 20 ቅርሺ ዋጋኣ ብ500 ናቕፋ እንድሕር ክትብሎ ኮይንካ፣ ፈትዩ ጸሊኡ ግዙእ እዩ ሽዑ። 1000 እንተኢልካዮ እውን ግዙእ እዩ። እሱ ብዝኾነ መንገዲ ኣምጺኡ። ስለዚ ቁጠባዊ ሳዕቤናት እውን ናብ ስድርኡ ከውዕሎ ዝግባእ፣ ናብ ነብሱ ከውዕሎ፣ ናብ ምዕባለ ናይ ህይወቱ ከውዕሎ ዝግባእ ኩሉ ናብቲ ድራግ ይቑሕሞ ኣሎ ማለት እዩ። ውሑዳት ይረብሕሉ። ሕራይ ኣስመሮም፣ እስኪ ገበነኛታት ኮይኖም ዝተረኽቡ ተጠቀምቲ ዕጸ ፋርስ ዝወሃብ ፍርዲ ምስ ካልኦት ሃገራት ኣነጻጺርካ ከመይ ትግምግሞ? ፍርዲ እንተዝኸብድ ከዚ ዓይነት ወልፊ እዚ ክግታእ ይኽእል ዶ? ኣነ ከም ሞያዊ ኣብቲ ናይ ድራግ ን16 ዓመት ብናይ ስፖርት ወገን ሰሪሐሉ እየ። ኣብኡ ብኸመይ ንጎትኦ ሓደ ተመክሮ ክህብ ይኽእል። ካልኦት ሃገራት ወይ ካልእ ህዝብታት ከዓ ብኸመይ ይጎትኦ ከዓ ናቱ ዝኾነ ተመክሮ ምውሳድ ብጣዕሚ ጽቡቕ እዩ። ኣብ ሃገርና እውን ሕጂ ሕጂ ዝረአ ኣይኮነን፣ ዝጸንሐ ቁሩብ ታሪክ ኣለዎ። ናይ በዓል ቃኘው ስቴሽን ቀደም ዝተኣታተወ ናይ ኮሚታት ምጥቃም ተርእዮታት ናይ ማሪዋና፣ ናይ ዊድ ማለት እዩ፣ እሱኢታት ተርእዮታት ነይሩ። ስለዚ ቁሩብ ዝጸንሐ እዩ። ኣብ ድሕሪ ናጽነት ከዓኒ ምስቲ ምትሕዋስ ብደገ ዝመጹ ሰባት ይኹን ካልእ ነገራት ኣብ ግዜ ተፈጢሩ ዝነበረ ሰላም እውን ምእታው ናይዚ ነገራት ይኹን ናይቲ ዘርእታት ይኹን ናይቲ ፊኒሽድ ፕሮዳክት ዝኾነ ኣሎ ይኣቱ። ብካሊእ ከዓ ብመድሃኒታት ከዓ ከም በዓል ብኸኒና መልክዕ ንቃንዛ ኢሉ ዝስራሕ ከም በዓል ትራማዶል ከዓ ካብ ፋርማሲታት ድዕድግዎ ኮንትሮል ድዩ ኣብ ሃገርና ግን ብወፃኢ መፅዩ ኣብቲ ቦርደር ከማን ኮንትሮል ክትገብሮ ኣሸጋሪ ዝኾነ ማለት። ካልእ እውን ከም በዓል ፔቲዲን ንቃንዛ ከም በዓል ሞርፊን ኣብ ሆስፒታላት ኣሎ። ካብኡ እውን ብዝተፈላለየ መልክዕ ብመርፍእ ዝጥቀሙሉ ወገናት ኣሎ። ስለዚ ክትጎትኦ እንድሕር ኮንካ እቲ ዝሓሸ መንገዲ ከምዚ ሕጂ ንገብሮ ዘለና ጎናዊ ሳዕቤናቱ ቀታሊ ምዃኑ ኣብ ጥዕናን ኣብ ሕብረተሰብን ናይ ውልቅን ናይ ደረጃ ሃገርን ከቢድ ሳዕቤን ከም ዘለዎ ጎስጓስን ኣፍልጦን እንድሕር እንዳዕበኻ ከይድካ፣ እቲ ሕብረተሰብ ከዓ ሴንሲታይዝ እንድሕር ጌርካዮ፣ እቲ ኣዌርነስ፣ እቲ ኣፍልጦ ምስ ዓበየ፣ እቲ ምግትኡ ዝቐለለ እዩ ዝኸውን። እንተዘይኮይኑ፣ ብቐጥታ ታክል እንዳገበርካ ነቲ ውልቀ ሰብ ጥራሕ እንዳሃደንካ ክትከይድ ተኾንካ፣ ነዊሕ ዝበለ ዝርግሐ ናይ ምክልኻል መርበብካ ውፅኢታዊ ደይ ክኸውን ይኽእል። ስለዚ እቲ ኣገዳሲ እቲ ሳዕቤ ጠንቂ ዝኸውን ንኣብነት ካርቴልስ ወይ ግሩፖታት፣ ምንጪ ምድራቕ እቲ ዝኣትወሉ ይኹን ኣብ ውሽጢ ዝዝራእ እንድሕር ኣሎ ኮይኑ ከም በዓል ዊድ ነገራት መሬት ናይ ሃገርና እውን ክቕበሎ ስለ ዝኽእል ነዚኢታት ከዓ ምድራቕ። ሕጂ ዋንስ፣ እቲ ውልቀ ሰብ ዘይኮነ ኣገዳሲ፣ እቲ ግዙእ ኮይኑ ክንብሎ ዝፀናሕና ብሓሹሽ ብወልፊ ዝተገዝአ ንሱ ግዳይ እዩ። እቲ ታርጌት እቲ ነቲ መርበብ ደንቀሳቐስ ነቲ ካርቴል ዝዘርእ ካብ ወፃኢ ሃገር ደምፅእ ናይ ድሕሪት ዕላምኡ ከዓ ንምፍራስ ሕብረተሰብ ድዩ፣ ሳቦታጅ ድዩ፣ ኮነ ኢልካ ድዩ፣ ተልእኾታት ድዩ ዝግበርስ ብገርሂ ንገንዘብ ጥራሕ ተባሂሉ እዩ። ስለዚ እቲ ካብዚ ተበጊሱ እቲ ናብ ውሳኔታት ናይ ፍርዲ፣ መቕፃዕቲ ዝምልከት ነቲ ናቱ ሞያዊ ዝኾነ ኣተሓዛ ኣብ ሃገርና ናይ ፈረዳ ኣካል ሓይሊ ስለ ዘሎ ንዕኡ ናይ ፍርዲ ነገራት ዝግደፍ። ግን ከምዚ ዝበልኩኻ እቲ ኮንሰፕት ናይ ምክልኻሉ ይኹን ኣተሓሕዝኡ ግን ኣብቲ ኢታት እቲ ኣገዳሲስ እቲ ብድሕሪት ኮይኑ ነዚ ነገራት እዚ ዝዝውር ናይ ፋይናንሻል ወይ ካርቴልስ፣ ድራግ ካርቴልስ ዝበሃሉ ዓበይቲ ነጋዶ ድዮም ወይ ብኻልእ ድዩ፣ እቲ ግዳይ እቲ ውልቀ ሰብ ግን ካብኡ ሓሊፉ ከማን ናይ ሳይካትሪክ ሳፖርት፣ ናይ ሪሃቢሊቴሽን፣ ናይ ምሕዳስ ንዕኡ፣ ናይ ሓገዝ ምሃብ ንዕኡ እዩ ክሕሰበሉ ዘለዎ። ምክንያቱ ሓንሳብ ግዙእ ምስ ኮነ ካብኡ ንክወፅእ ናይ ሪሃቢሊቴሽን ፕሮግራም ወይ ናይ ስነ ኣእምራዊ ሓገዝ ምኽሪ፣ ካውንስሊንግ ናይ ሞያውያን ተገይሩ ከመይ ገይሩ ናብኡ ንኸይምለስ፣ ሞራል ሂብካ ኣተባቢዕካ እንደገና ኣፍራይ ዜጋ፣ ናብ ካልእ ዝግደስ፣ ናብ ስፖርት፣ ናብ ትምህርቲ፣ ናብ ነፍሱ ዕቤት ዝግደስ ዜጋ ምውፃእ እቲ ናይ መጨረሻ ዕላምኡ ክኸውን ኣለዎ። ፅቡቕ። ተራ ወለዲ፣ ማሕበረ ኮማት፣ መራሕቲ ሃይማኖት፣ ካልእን ከ እንታይ ክኸውን ኣለዎ? ዋካ ከምዚ ዝበልካዮ እዚ ናይ ሓባር ስራሕ ስለ ዝኾነ እዚ ናይ ሓሹሽ ምግታእ ናይ ሓደ ትካል ናይ ፖሊስ ጥራሕ ወይ ናይ ጥዕና ኣካላት ጥራሕ ወይ ንዕኡ ክቆፃፀር ናይ ዝተመዘዘ እንተኮይኑ ፀቢብ ኣተሓዛ እዩ ዝህልዎ። ብሓፈሽኡ ሕብረተሰብ ኩሉ ግን ኮምባት ክገብሮ ክቃለሶ ክፍንፍኖ፣ መርዚ እዩ ንሓደ ሕብረተሰብ ምዃኑ፣ ኣስጋኢ ምዃኑ ንሓደ ሕብረተሰብ ተገንዚቡ ክተፍኦ ከም ዘለዎ፣ ብስድራ ቤት ከዓ ምንቅስቃስ ናይ ደቆም ብብዝሒ ገንዘብ ክጠልቡ ብዝኾነ መንገዲ ሃነፍነፍ ክብሉ ክርእይዎም ከለዉ ካብ ምንታይ ተበጊሱ እዩ ናበይ ደእትዎ ዘሎ እዚ ገንዘብ ኢሎም ክሓስቡን ጥርጣሬታት ክገብሩ፣ ኣብ ሽታታት እውን ፍሉይ ሽታታት ስለ ዘለዎ ክከታተሉ እውን ከቕልብሉ ክኽእሉ ኣለዎም። ወይ ንብረታት ንክሓብእ ኣብ ገዛ ንክቐምጥ ነገራት ድሕር ዝጭነቕ ኮይኑ እውን ገለ ዝሓብኦ ነገራት ከም ዘሎ እውን ክኸውን ይኽእል ኢልካ ምሕሳብ ኣብ ምንቅስቃሳቱ ኣብ ምምሳዩ ግሩፖታት ምስ መን ይኸይድ ምፍላጥ ነቲ ሰብ ኩሉ ንዚ ጌርካ ቀዳመይቱ ናይ ስድራ ቤት ሓላፍነት። ኣብ ቤት ትምህርትታት ልክዕ ከምቲ ቀደሙ ዲሲፕሊን ድሕር ተኮስኪሱ ዓብዩ ከምቲ ዘለዎ ድሕር ቀፂሉ ተሸግር ነገራት የለን። ካብኡ ሓሊፉ ሕብረተሰብ ከዓ ኩሉ መዘናግዒ ቦታታት ንኣብነት ዘይቅቡል ምዃኑ ተፈሊጡ ዝኾነ ነገራት ኩሉ ኩሉ ሓበሬታታት ቅድም ነቲ ሰብ ምምዓድ ናብ ናይ ሕጊ ኣኽበርቲ እውን ምቅላዕ፣ ምክንያቱ ነቲ ሕብረተሰብካ ተድሕን ኣለኻ ማለት እዩ ብንቕሓት ድሕር ጌርካዮ። ስለዚ ናይ ኩሉ ማሕበረሰብ ሓይሊ እንድሕር ተሓዊስዎ ኣብ ሃገርና ብዙሕ ኣስጋኢ ክኸውን ኣይክእልን እዩ። ምስ ዘለና ባህሊ፣ ጸቢብ ሃገር ከዓ ስለ ዝኾነ ንክንቆጻጸሮ ንሕና ስግኣታት የብልናን ኢለ ይግምት። ብምርኣይ ብገጽ ከ ምልክታት ኣለዎ ድዩ? ኣብ ገጽ ክፍለጥ ኣይክእልን እዩ፣ ግን ኣብ እቲ ምንቅስቃስ ናይ ሰብ ምልክታት ግን ንኣብነት ከም በዓል ኣምፌታሚን ኣነቓቓሕቲ እንድሕር ወሲዱ ልክዕ፣ ሃይፐር ኣክቲቭ ይኸውን እቲ ሰብ፣ ዝያዳ ውዑይ ይኸውን፣ ሃይፐር ይኸውን እቲ ሰብ። ስለዚ ኣብ ምንቅስቃሳቱ ትፈልጦ ኢኻ ማለት እዩ። ዘይ ንቡር ኣዝዩ ንጡፍ ዝኾነ ምንቅስቃሳት፣ ቶካቲቭነስ ወይ ብዙሕ ዘረባታት ምብዛሕ፣ ኣብ ዓይኒ እውን ምፍጣጥ ነገራት፣ እንድሕር ርኢኻ፣ ዝጥርጠር ነገራት እዩ። እዚ ኣብቶም ኣነቓቓሕቲ እዩ። ኣብ በዓል ከም በዓል ማሪዋና ዝኣመሰሉ ከዓኒ ናይ ምፍዛዝ፣ ናይ ምድንዛዝ፣ ናይ ምንቅስቃስ ድሌታት እውን ስላጊሽ ምዃን፣ ኮፍ ምባል ንነዊሕ ሰዓታት ንዑ እንዳተጠቐምካ፣ ዋላ ዝኾነ ሰንስ ኦፍ ታይም እውን የጥፍእ። ሰዓታት ስራሕ ድብገሰሉ ኹን ናበይ እዩ ዝኸይድ፣ እቲ ናቱ ኮኦርዲኔትስ፣ እቲ ኩሉ ናይቲ ሰብ ዝገብሮ ነገራት ምንቅስቃሳት የጥፍእ እሞ ፈዘዝ ኢሉ ብሓደ ቦታ ኮፍ ኢሉ ጥራሕ ምቕሓም ይኸውን ማለት እዩ። ስለዚ ኣብኡ እውን ትርእዮ ኢኻ። ኮግኒሽን ናይ ምምዝዛን ክእለቱ እውን የብል። ካልእ እውን ከምዚ ሃሉሲኔሽን ወይ ሰንሰሪ ሃሉሲኔሽን ዝበሃል ሓደ ንብረት 1 ሜትሮ ርሕቀት ካብኡ ከሎ ኔው ናይ 20 30 ሜትሮ ርሒቑ ዘሎ ኮይኑ ክስምዖ ይኽእል። ሓደ ዓብዪ እምባ ጎቦ ኣብ ቅድሚኡ ከሎ ከዓ ክንዲ ጸጸር ኮይኑ ክረኣዮ ይኽእል፣ ክነጥሮ ደሊ። ሰንሰሪ ሃሉሲኔሽን ይበሃል። እቲ ሓሙሽተ ሰንስ ሕዋሳትና ፋሕፋሕ ይኣትዎ ማለት እዩ። ሽታ እውን ካብ ርሑቕ ክሽትቶ ክእል፣ ሽታ ከሎ ደይ ክሽትቶ ክእል። በቃ እቲ ሰንሰሪ ሃሉሲኔሽን ዝበሃል ከም ዝብለካ እቲ ናይ ስምዒት ሕዋሳትና ከዓ ፋሕፋሕ ይብል ማለት እዩ። ስለዚ ከምዚ ዓይነት ሕጂ እቲ ሰብ መኪና ክመርሕ ድዩ ወይ ኣብ ዝኾነ ንጥፈታቱ ኮኦርዲኔሽን የብሉን፣ ምውሃድ ናይ ኣካላት የብሉን። ሓደ ንብረት ክሕዝ ካልእ ነገር ክጭብጥ ይኽእል፣ ከውድቕ ይኽእል። ተበግሶ ናይ ምውሳድ ከዓኒ ይጠፍእ። ፍቕሪ ዘለዎ ምስ ነብሱ ይኹን ምስ ቤተሰቡ ይኹን ምስ ሰባት ዘለዎ ዲታች ድኸውን፣ ዲታችመንት ማለት ይጸልእ ነገራት ምስ ሰብ ክሕወስ ንጹል ይኸውን፣ ዲታች ድኸውን። ስለዚ ኣብዚ ነገራት እንድሕር ሪኢኻ እቲ ኣብ ባህሪ ደምጽኦ ለውጢ ርኡይ ይኸውን ማለት እዩ። ኣብ ኣካላዊ ከማን ለውጥታት ኣለዎ። ንኣብነት እቶም ኣነቓቓሕቲ ዝበሃሉ እንድሕር ብብዝሒ ወሲዱ ከም ፈጥፈጥ ምባል፣ ትሬመር ምግባር ነገራት ልክዕ ከምዚ ቡን ብዙሕ ሰቲኻ ወይ ከጋጥመካ ድኽእል። እዞም ኣነቓቓሕቲ እንተወሲዱ ረሃፅ ምግባር፣ ምንፍጥፋጥ ምግባር ቁሩብ ብዙሕ የለውን። ንሶም እቶም ኣነቓቓሕቲ ኣብ ዓድና እሱ ኢታት ክረአ ይኽእል እዩ። ኣብቲ ናይ በዓል ማሪዋና ወይ ሓሹሽ ከዓ ከምቲ ዝበልኩኻ ስላጊሽ ምዃን፣ ፈዛዝ ምዃን፣ ኣብ ኣከዳድንኡ ከዓ ወጃህላይ ምምሻጥ የለን፣ ምፅብባቕ የለን፣ ነብስኻ ምሓዝ የለን። እዚኢታት ምልክታት እኹል ክኸውን ይኽእል ማለት እዩ። ዊድ ማሪዋና ንሱ እዩ። እሞ ኣብ ምዝዛም ገጽና ኢና። ብወገነይ ኣዳልየ ዝነበርኩ ሕቶታት ወዲኤ ኣለኹ። ካልእ ክጥቀስ ኣለዎ ዝተረስዐ ወይ ክግበር ክበሃል ኣለዎ ኣብዚ ኣልዒልናዮ ዘለና ኣርእስቲ ትብሎ ተሎ ዕድል ክበካ። እዋ፣ እዚ ናይ ድራግ ኮንትሮል ምግባር ስጋዕ ሕጂ ኣብ ብውልቂ ይኹን ከም ትካል ጸረ ወሃብቲ ሓይሊ መድሃኒት ኤርትራ ድራግ ምቁጽጻር ን16 17 ዓመት ተሰሪሑሉ እዩ ኣብ ኤርትራ። ዝኾነ ንኡስ ተመክሮ ዝኾነ ነገር ኣሎ ማለት እዩ። እዚ ተመክሮ ብዘለኒ ስጋዕ ሕጂ ክሪኦ እንድሕር ኮይነ ድማ ኣስተምህሮ ምሃባት ኣፍልጦ ምዕባይን እዩ ልዕሊ ብላቦራቶሪ ድራግ ኣብ ነብሱ ንሰብ ፈቲሽካ ወይ ብጭብጢ ክትሕዞ ኣድካሚ ክኸውን ስለ ዝኽእል ከምዚ ዓይነት ጎስጓሳት ዝያዳ እንዳዓበየ ንምግትኡ ቀሊል ክገብሮ ክእል እዩ። እቲ ጎናዊ ሳዕቤናቱ እንተተረዲኦም፣ እቲ ከምኡ ዘለዎ ሰብ ድማ ተፈልዩ ናይ ሪሃቢሊቴሽን ናይ ምሕዳስ መደባት እንድሕር ተሰሪዑሉ መሊሱ ንሱ ክምህር ስለ ዝኽእል ካብኡ ውፁ ኢሉ ልክዕ ከምቲ ናይ HIV ጎስጓስ ዝግበር ክገብር ስለ ዝኽእል ብኸምኡ ብናይ ኣፍልጦ ምዕባይን ብትምህርትን እንድሕር ሒዝናዮ ብቐሊሉ ታክል ክንገብሮ ንኽእል ኢና። ኣብቲ ንዕኡ ተኸታቲልካ ዝግበር መጽናዕትታት ከዓ እንድሕር ሓይሉ ኣብ ዝሓፀረ ግዜታት ነዚ ንእሽተይ በጫቕ ትብል ዘሎ ተርእዮታት ምድፋን ይኽእል። ኣነ እኮ ትቤ ዓይነይ ተዓሚተ ወልፊ ናይ ትኪ መስተ ተሰኒት ስንስነት ጉዳ ደርቢኒ ናብ ግዳም ሻቡ እንኩሕጎስ ጽባሕ እንክታስ ይወደል ዓመት ክሳብ መዓት እዩ ክሳብ መዓት ይወደል ዓመት ካብ ዓመት ናብ ዓመት ናብ ኸዊሉ ኣየ የጽመት ኣየ። ዳዕሳይ ዛይሩ ኣብ ሰዓትና መዓልታት ሕሉፍ ዓሊፍዎ ኣሕሲሩ ዓመታት ኣየ። ኣነ ኮተቴ ዓይነይ ተዓሚተ ወልፊ ናይ ትኪ መስተ ተሰኒተ ስንስነት ጉዳ ደሪቢኒ ናብ ግዳም ሻቡ እንኩሕጎስ ጽባሕ እንክታስ ይወደል ዓመት ክሳብ መዓት እዩ ክሳብ ሓመድ ናብ ሓመድ ጋሙ ኸዊልዎ ራእየይ ዝኽበር። ዛዕሳይ ዛይሉ ሰዓትና መዓልታ ሕሉፍ ሓሊፍዎስ ኣብቲ ዝዓምታ። ክፍትሾ ልበይ እንታይ እዩ ድሌተይ፣ ከወግድ ስክፍታይ ፍቕራ ንነፍሰይ። ክፍትሾ ልበይ እንታይ እዩ ድሌተይ፣ ኣነ ምስ ፍቕረይ ተንቲነ ልቦተይ። እተን ከይጠለምክወን ፍጹም ዘይጠልማኒ፣ ከኽሕድን እምበር ሕጂ ስንከይ መነዋኒ። እተን ከይጠለምክወን ፍጹም ዘይጠልማኻ፣ ከኽሕድን እምበር ሕጂ ስንከይ መነዋኻ። ኮኾብ ብሌን ዓይነይ የፍቅረክን ናይ ልበይ ንልበይ ፈትሸያ ትኾነልኪ በዓል ሞያ። ሙና ፍቕረይ ብሌን ዓይነይ በዲለ ትማል ብዘይ ልበይ ዓደራኺ ትቀየምኒ። ይቕረ ኹንካ ጥራይ በልኒ፣ ይቕረ ኹንካ ጥራይ በልኒ፣ ይቕረ ኹንካ ጥራይ በልኒ። ክፍትሾ ልበይ እንታይ እዩ ድሌተይ፣ ከወግድ ስክፍታይ ፍቕራ ንነፍሰይ። ክፍትሾ ልበይ እንታይ እዩ ድሌተይ፣ ኣነ ምስ ፍቕረይ ተንቲነ ልቦተይ። እተን ከይጠለምክወን ፍጹም ዘይጠልማኒ፣ ከኽሕድን እምበር ሕጂ ስንከይ መነዋኒ። እተን ከይጠለምክወን ፍጹም ዘይጠልማኻ፣ ከኽሕድን እምበር ሕጂ ስንከይ መነዋኻ። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮ መደባት እዞም ክትከታተሎም ዝጸናሕኩም እዮም ነይሮም። ኣብ ምድላውን ምቕራብ መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሽሻይ ተመልሶ፣ ሙሴ ኪዳነ፣ ኣቤል ኣብርሃም፣ ብወገን ቴክኒክ ድማ ዓወት ጠዓመን ያስሚን በረኸትን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።